ساتلايت تلفزيون RPM مس حزبي مهن مبالن ناب زقصل مدرخ نمسغارن ناب 13 ختماتات أمريكان كندان كاب مارش 1 جميرة عدت كتكبريام بز مسرت دنفر مارش 1 دالاس مارش 2 باي اريا مارش 8 سياتل مارش 9 أتلانتا مارش 15 شارلوت مارش 16 إنديانابوليس مارش 22 وينيبيغ مارش 29 مينيابوليس مارش 13 إدمنتون أبريل 5 كالغاري أبريل 6 تورونتو أبريل 12 أب مودة دما واشنطن دي سي أبريل 13 أبزي نايهمهن زته نايهز بحتوخ نملسن حسابات كنسمعني نام أب مودة دما هزبي بتساتفو واننتو أبتكال RPM كراغت كنصبينام ساتلايت تلفزيون RPM سلام أبرحون قروان تركو تقاتل ساتلايت تلفزيون RPM كما يصنحكم كما يتخونوا لو معالتي خزارة بولو دلي زلو خارسي بزعبا زي حقا وتقبرا سرعة قرف أبدق أب إمباسي ناي سرعة قرف كوماو بيت صحفتات ناي سرعات كوموها قنصلا بيت صحفتات كوموها أني ترى ناي دلي تفتحي نزي سرعة قرف أبدق زقورو زلو زي حقا ونتفتات عمل كيتي كهون مغسي ناي صحفة كاني أبزغ أربع معالتات بسنة بباوي إيسياس دوساي أب محبراوي ميديا أبتناتو جز صحافو سب فولي ربح زبل أب إمباسات كومها أب محبركم ناي ساعات نزقاتمو ويك أزلو زي حقاون فتات عمل كده صحافو إمالتي كلمة أب تزرزر مهاديجن إذا فيديو أب كله هتح شير لايك تجورو توم سبسكرايب زي جوركم كاني سبسكرايب تجورو خزا آخركم يدلي كل عندنا نفولت أينا إسياس دوساي هلكا خساب زغربا جيزة أبتي نتسرعاتي وزدقف نيرو مالتي أبز حالة فجيزين أبي أترى كبر سحيل مسكدة أبي أترى بزجات أمو خابتي ذحاس بوزن برن العلي عمود داتاوين مس موت تفاديتو بالسجرودوب بدي حجوا من جد مالتي بحجوا من جد آتي بدي حجوا من جد يوزيو بالسودان بأوغندا هم خاني بدبي جيرو أبي أمريكا آتي مالتي دعيت أبي أمريكا متواخاني نتي كل سو زفولتو جعزينا رسح سراح بالشونا نايسرعت حدا بحدا يقال صالو مالتي بس قاطامي نيسياس دوساي نسلتي زغوبرو زلو ختوابعو يدل مالتي كلاتنا ون دليت فتح مالتي زغون يكون سب زي قدس معاس حساب معاس مس هجرف نيرو دحردا خاب هجرف وصيو انصار هجرف دحردا خسرح جميرو كنتابع عمبر ددحري انداخدنا داون كنغوبرو ويك اخننا اسو نعنا نتقالسنا حجاز ايكونن مالتي سلازي يسياس كساب تمالي أبينير إنتاينير زي كونس أب ساعات إنتاي جبرالو كل خاخومي مالتي أب حدا جيزة دقافنا أي ساعات وين نيروس لتخونه حجي إزي يسياس جبرا زول أنا قليل أيريني مهنيات إنتاي زبهالا له ولدنا هم مسلوه اللوسي زوعالة ينجر أبرخ أيرد زبهالا له مالتي كابتوم أبتوش صنحو بزعبا بلشونا جعزينا ناي سرعات ما نملع في نقرا النازغ إلي اللن مالتي حجي كلاتنا نفولت أينا سرعة قرف كمي جيرو أبدأ زي حقا وسرعة خمسرة إنباسا سرعة قرف انتاي كمسرحة وانسلوها بيت صحفت ناي سرعة تكوماوي بيت صحفت زبها ناي سرعة انتاي كم زقبر كلاتنا نفلت إنا جين دماني اتوما وش بصنحو خم بعالي سياس دا مسألة خاني بتشيبتي أسمات سبات اندا تقوسو تزقبر همو هاني إيفنتات ويك أقات أميتات اندا تقوسو غزارو بخلو خاني زيادة مالتيو نتي بلشو أسارحة ناي سرعات يقالو بوزحات حجي انتس ترديوهم انتس كي تردوهم قالون مالتي اندا رأيو خمزي رأيو زخود اللو مالتي سلازي نحنا بزي حجي وان نعنا زقر سناقن كمزيوم زا مسولو حابريتات بوصخولو مسي حنا نفولت حابريتا غيركا انتاي خون دولو تارانا إذا سرعة قرف أبدأ زقبرو زلو نتي أبدأ زلو ربحاتات تتقيمو بمنقد إنباسات بمنقد محبركم بمنقد قنصلا بيت صحفتات قبل على هزبي زقبرو زلو عدل رعد سرحو له زي حقا وسرحسي بخمينات تقوكنا بلو نخل إذا حدا خابت زعابي هن سرحو زقبا عناي منياتو نحنا أبدأ خساب زهالنا خم دليت فتحي ناووش عد زلو 3,000 مايل كيدنا زي كون ناس مجمرة نزي أبدأ زلو محاورات ناي سرعات كنسعرو خنكيل علنا سرعة قرف بخلت محاوري قويم دولو تحدا أب دياسبورا زلو محاوري تخلايك أوش عاد زلي سلازي نحنا مجمرة أب دياسبورا زلنا نتي أب دقة زلو محاور نعو كنا المسو خنكال لنا نعو خاب سرح وصا خنقبرو خنكال لنا
ንዕኡ ካብ ስራሕ ወፃኢ ምስ ገበርና ኢና ነቲ ኣብ ውሽጢ ዓዲ ዘሎ ከዓኒ ክንከይድ ንኽእል ማለት እዩ ስለዚ ነዚ ብደገ ዘሎ ከየልመስና ኣብ ውሽጢ ዓዲ ምጥማት ኣይ ቲንክ ብዙሕ እውን ኣነ ውፅኢታዊ ኮይኑ ኣይስማዓንን ሕጂ ኣብዚ መዳይ እዚ ንሕና ብዙሕ ድኻም ከም ዘለና ይኣምን እቲ ኣብ ደገ ዘሎ ብዙሕ ዘይሕጋዊ ስራሕ ናይ ስርዓት ክነቃልዖ ኣይከኣልና እንደልና ወይ እውን ኣተኩሮ ፎካስ ጌርና ክንሰርሕ ስለ ዘይከኣልና ነቲ ኩሉ ንፈልጦ ዘይሕጋዊ ንጥፈታት ናይ ስርዓት ማለት እዩ ኣብ ሕጋዊ ባይታ ወይ ከዓ ናብ ሕጊ ብምቕራብ ማለት እዩ ነቲ ስርዓት ጠጠው ክነብሎ ኣይከኣልና እንደልና ሕጂ እውን ክንብል በለምበር ኣይተኸዓውን ማይ ሓልፎን ደሎ ኣብ ደገ ዘለዉ ናይ ሕጊ ክኢላታት ምንቅስቓሳት ፖለቲካውያን ሓይልታት ብርጌድ ንሓሙድ ይኣክል ኩሎም ብሩህ መጻኢ ፈልሲ እዞም ኩሎም ብዝተወደመ መልክዕ ነቲ ዘይሕጋዊ ንጥፈታት ናይቲ ስርዓት ናብ ተን ሃገራት ማለት እዩ ብምቕራብ ነተን ኤምባሲታት ይኹን ቆንስላ ቤት ፅሕፈት ከምኡ ከዓ ማሕበረ ኮማት ክዕፀዋ ተልዮን ክዕፀዋ ኣብ ሕጊ ብቐሪበን ክቕፅዓ ተልዮን ከዓ ክቕፅዓ ክንገብር ክንክእል ኣለና ማለት እዩ ሕጂ ኣብዚ ኢሳያስ ኣቕሪብዎ ዘሎ ኣብ ሺካጎ ዝነበረ ብልሽውና ማለት እዩ ከመይ ኢሉ እቲ ማሕበረ ኮም ዝሰርሕ ኣብ ሺካጎ እንታይ እዮም ገይሮም ሕጂ ንሕና ብትሕምትሕ ንፈልጦ ኢና ምክንያቱ እዚ ኣብ ደገ ዘሎ ናይቲ ኣብ ውሽጢ ሃገር ዘሎ ቅዳሕ ስለ ዝኾነ ማለት እዩ እንታይ እየን ዝገብራ ዘን ኣብ ደገ ዘለዋ ኤምባሲታት ወይ ከዓ ቆንስላ ቤት ፅሕፈታት እንድሕር ኢልና መሳርሒ ናይቲ ስርዓት እዮም ንህዝቢ ዝኾነ ይኹን ኣገልግሎት ሂበን ኣይፈልጣን እየን ዕላማ ናይ ሓደ ኤምባሲ ቀንዲ ዕላምኡ እንታይ ተወካሊ ናይ ሓደ ሃገር ኮይንካ ኤምባሲ ክፈት ከሎ ነቲ ኣብቲ ሃገር ዘሎ ህዝብኻ ንዑ ኣገልግሎት ንምሃብ እዩ ንዑ ንኽትጣበቐሉ እንድሕር ዳ ዝኾነ ይኹን ነገር ዘይሕጋዊ ነገር በፂሕዎ ንዑ ኣገልግሎት ንኽትህቦ ንዑ ንምግልጋል እዚ እዩ ናይ ዝኾነ ኤምባሲ ቀዳማይ ስራሕ ማለት እዩ ምክንያቱ ኣብቲ ሃገር ተወኪልካ ክትመፅእ ከለካ ንህዝብኻ ተወኪልካ ትመፅእ ስለ ዘለካ ኤምባሲታት ስርዓተ ግደፍ ግን ኣብ ትሕቲ ዝኾነ ይኹን ኩነት ንህዝቢ ኣገልጊሎም ኣይፈልጡን እዮም ቀንዲ ስራሕ ናይዘን ኤምባሲታት እንታይ እዩ ነቲ ኣብ ውሽጢ ዓዲ ዘሎ ስርዓት ንዑ ንምግልጋል እዩ ነቲ ናይ ስርዓት ዘይሕጋዊ ንጥፈታት ኣብ ደገ መሳርሒ ንምዃን እዩ ኩሎም ቶም ኣብ ደገ ዝግበሩ ዘይሕጋዊ ንጥፈታት ምእካብ ዘይሕጋዊ ገንዘብ ይኹን ስግረ ደባዊ ዓመፅ ይኹን ከምኡ ከዓ ኣብ ልዕሊ ዜጋها ዝግበር ጭኮና ክኸውን ይኽእል ኩሉ እቲ ኣብ ደገ ዝግበር ዘይሕጋዊ ስራሕ መንገዲ ዘን ኤምባሲታት ቆንስላት ከምኡ ከዓ ኮማዊ ቤት ፅሕፈታት እዩ ዝካየድ ማለት እዩ እዚ ስለ ዝኾነ ኢና እዘን ኤምባሲታት እዚኣተን እዘን ቆንስላት እዚኣተን ጠጠው ክሳብ ዘየበልናየን ነቲ ስርዓት ጠጠው ክንብሎ ኣይንኽእልን ኢና ምክንያቱ ብዙሕ ካብዘን ኤምባሲታት ዝረብሖ ነገር ስለ ዘለዎ እቲ ኤርትራ ዘሎ ስርዓት ሕጂ ሓደ ብሓደ ካብቶም ዓበይቲ ንጥፈታት ናይቲ ኤምባሲ ክንሪኢ ኣገዳሲ ኮይኑ ይስምዓኒ ክሳብ ክንደይከ ነዚ ኣብ ደገ ንገብሩ ዘለና ቃልስኻ ብኣሉታ ይፀልዎ ኣሎ ምርኣይ እውን ኣገዳሲ ኮይኑ ይስምዓኒ መጀመርያ ግን ነዚ ናይ ሺካጎ ፅሒፍዎ ዘሎ ኢሳያስ ደበሳይ ክንሪኢ እንታይ እዩ ኣብ ሺካጎ እንድሕር ዳልና ኮይና ነቲ ኣብ ሺካጎ ዘሎ ናይ ቤት ፅሕፈት ወይ ከዓ ኮማዊ ቤት ፅሕፈት እቲ ኣብ ቦምበር ዝነበረ ፀብፃብ ስለ ዝሓተተ እቲ ስርዓት ከዓ ፀብፃብ ክገብር ፈቃደኛ ስለ ዘይኮነ ብሓይሊ ንዝነበረ ኣብ ቦምበር ኣልዮም ፀብፃብ ክሓትት ዘይክእል ወይ እውን ፀብፃብ ገብር ዘይክእል ዝተባሃሉ ኢሽሉ ዝገብር እዚ ንሪኦ ዘለና ምሕረታብ ዓንደ ብርሃን ታፍላ ዝበሃል ከም ዝገበርዎ እዩ ኢሳያስ ደበሳይ ዝሕብር ማለት እዩ ኣብ ፅሑፉ ኣብኡ ከዓ እንታይ ዝብል ኢሳያስ እቲ ኩሉ ዝግበር ዘይሕጋዊ ንጥፈታት ማለት ሕጂ ሓንቲ ኣብነት ይምፅእ ደሎ እታ ናይ ኮማዊ ናይ ሺካጎ ማለት እዩ ክሳብ ነቲ ኣብ ቦምበር ዝነበረ ብሓይሊ ኣልዮም ከምኡ ከዓ ማለት እዩ መፍትሕ ስለ ክህቦም ዘይከኣለውን ማለት እዩ ብናይ ሓሶት ፌርማ ገይሮም መፍትሕ ናይ መኻዚኖን መፍትሕ ናይቲ ንሱ ሒዝዎ ዝነበረን ክሳብ ክንድኡ ከም ዝቐየሩ ኣብ መወዳእታ ግን እቲ ብሓይሊ ዘደስከልዎ ኣብ ቦምበር ኮይኑ ስራሕ ዝነበረ ከም ድኸሰሶም ኣብ ምውጣጥ ከም ዘለዎ ሕጂ ረኣይዎ እቲ ዘይሕጋዊ ስራሕ ኣብ ኩሉ ኸም እዩ እንድሕር ደኣ ነቲ ስርዓት ከም ናይ ኮማዊ ቤት ፅሕፈት ሓላፊ ኮይንካ ክተገልግል ትረኣ ኮይንካ ኣብ ቆንስላ ቤት ፅሕፈት ሓላፊ ኣብ ዝኾነ ይኹን ዋላ እውን ናይ መራሒ መስርዕ እንድሕር ደኣ ኮይንካ ክተገልግል ኮይንካ ፍፁም ተመኣዛዝነት ነቲ ስርዓት ክተርኢ ክትክእል ኣለካ ሕቶ ዝበሃል ነገር ክተቕርብ የብልካ እንድሕር ደኣ ነቲ ስርዓት ትሓትት ኮይንካ እንድሕር ደኣ ፀብፃብ ትብል ትረኣ ኮይንካ እንድሕር ደኣ ርእይቶ እንድሕር ደኣ ትህብ ኮይንካ እቲ ስርዓት ክትፃወረካ ኣይክእልን ብጀካ እሺ ሕራይ ዋላ እውን ዘይሕጋዊ ስራሕ ንክሰርሕ ሕቶ ዝበሃል ነገር ኣይፍቀድን ከምኡ ስለ ዝኾነ ኣብ ኩሉ ናይቲ ስርዓት ቤት ፅሕፈታት ማለት እዩ ዝኾነ ይኹን ሕቶ ዝሓተተ ሰብ እንታይ ክግበር ኣሎ ኣውቶማቲካሊ ክእልኽ ክኽእል ኣሎ ኣውቶማቲካሊ ክትካእ ክኽእል ኣሎ ኣብ ደገ ስለ ዝኾነ ኣብ ውሽጢ ኮይንካ ትእሰር ትቕተል ኢኻ
أبدأ تكونك خابتا مزنتك ألي خاماتي كسابتا استحاتت ولا مراح مسرع عند حردا أخوينك عند حردا نيش شيء كندفر قادر تخون زي تم أزازنا تاريخا تاعت قبل لك أخذوا جر كتكل لك حجي كم زي لي يسرح جن أتي حافشاوي نتفتات نايتن إمباسي رأي أنت إيز قبل أبدأ جزلو بجمرة بتي إمباسي خنجمر إمباسي خمس زوالكو وكيلني حدا هاجري وكيلني حدا حزبي خموهان أنت إيز قبل مالتي خمس جوبو نت حزبي أقول بلو زهب نت حزبي كونسلاو أقول بلو تهب نتي زيجات نايت هاجري طابق ناي باسبورت أقول بلو تهب كله نتي حزب زلي أقول بلو تهب نعو خاني يوكلو مالتي ناي سرعات هجرف إمباسي جنا سيكون سرح ناي سرعات هجرف إمباسي مجمرة تزعاب يسرحوا سجرة دبوا عمس قبل علي توم زيجات مفصامي زم كلن إمباسات حجي زلوا مالتي أب كله هاجرات دلوا قدام إعلاما خمي يجر كانت خاب إثرا هيوت مريرو نابرا خبيدو مسأس إنه ذتسرد من سي عابن إيشي خمي يجر كانوا عوت قواص أثرو خمي يجر كان نتي نايتش قوانا مسارحي نابدقة وين توصله زيادة قداميتن علامهم كومو سلا زخونا انت هم زغورخا مجمريا ناب زخونا يكون نجر اب تي امباسي زخونا يكون نجر نحر عدلي هكا تاي ولخا مجمريا ناي تعسا فورم ملا تحقاو ايزي كاب عدخا نغتوص زغبورخا نساتهم كنسوم نساتهم تطعيسنا يقريتا يلوم كحتخا زغبومسي سلا زبدلناكا مصاي خاص لدصلمتنا أبي أترى سلا أسرناك أبي أترى هيوت كان هيوت سدرا بيت كان سلا زبالاشنا بزي حقه من قد دير كان نغتوص ببحري بسهرة موت ريخة نخص الدرس لازقابرنا كاسي تدعي سبلنا ولخ كابزي زخف خابزي زعبي سنة أمرا وخينات أبو ود سبيلا دحرز كل ما كرا بسرعة وريد كاسي تمليس كاسي تنبركي كاسي قريتات حتى مالتي زي أجيرهم تاي جورها مورال كاسورها أبتحت قدس صريعتوها مالتي زي أخذ جبر تغيير كاب دحريو انتاي مالتي عن السخا أبتحت يومي خا مالتي أنويهم أثيرهم هالو أكل كإذا تسيد دولم بري بنايسنا أمره وموقح أبتحت السرعة على خا مالتي زم كلهم من السرعة زرقوا زلوا أكلهم يوم هاجرات معراب دولم بري سنا أمراوي موقح تموقح يمزلوا أب إسر بيت يمزلوا أبدق خوين كاس أب إسر بيت أبتقفي عالم أبتقولوا ناس إنك تمثل زوان كوينهم تأثيرهم يمزلوا إزاي تزعب يسرح نايتي إمباسي تات نايتي سرعات مالتي إذا حقاوي أيقونة زخون أسب مالتي زخون زيجا نعملت نحنا أمريكان أب أمريكا مسينا إذا أب أمريكا زول إمباس أقول قلت كبرنا هول نايت عسى فورم لنا هول زي حقاو سرح يسرح دلو نزي كسيس كأب حق نحر قريب كا أتي إمباسي أنصار حقاو سجوم توصل كالي دحرتها نايت عسى فورم بلا أمسها هالك خنتها تحتت زغون يكون أقول قلت كتوصل دلي هالها ماتي باسبور اللي هاتوصل بزعبا بير سيرتيفيكيت ده هتقبر بزعبا اوش عاد زلو نبرتنا دخون ياخد نجر اقول بولوت كم ايرتراو ندحدليخا كلتا خا 100 خاب اتاويتاتكا زي حقاوي ابو زحات هاجرات اذا انت تغير ماتي حقاوي سلازيكونه تن هاجرات اجيدونيا ولا بامريكان جزار خلت خا 100 اب امريكا زلو ايرتران زيغات نتي امباس خفلو فوق دا يكون جن انت يتقبر سرعه معازي خا بامريكا اتيها خابتا ذا اتخيا كسابتا حياتك الله حموش عامتون شوعات عامتون 10 عامتون ني 10 عامت نقول يوم 10 شيء 3 شيء قبري قرص كلته 500 تبعال كات حتى تحيب بهالز خابزي زخف سغرو دبا عامس كل خير كابزي زخف بدل ابل عزيغات كل يخل زي حق او سرح سلا زخونه خني بتشيك هيقبلوا هانيم كلته 500 بماني اوردر زي ناي ገንዘብ محسابي ماني لاوندري يبال أبتي إمباس غير كا جنزب كفل تهون كاسي وي كاش وي كأني بماني أوردر غير كام سألنا تريس كجبر سلزيكال إذا غيرهم ماني لاوندرين غورو مالتي إذن دا صرحينا هنا أفكيدنا اللوم زلنا إذا كله زي حقا وسراحي نزي خم دليت فتحي تطوكنا بلو نخيلينا جين حساب حجي خم غورو عيك قالنا ندلنا كلتا خاميت مسكفل كا بدحريو انتا خاد لي خالخات اقول قلوت كا خطوسط خلي خاماتي جنعو خاني إزاي بحال جنزب يخاط خفلولو لذي حدا إزلو مالتي نزي نحنا خم دليت فتح خنسعرو خنكلالنا دطوك نبلو خنكلالنا
ኢሳያስ ደበሳይ ነዝን ወዲ ከምዝን ይዛረብ ዘሎ እቶም ኣብ ውሽጢ እቲ ስርዓት ዘሎ ኩሉ ነዚ ኣፀቢቆም ይፈልጥዎ እቲ ካልኣይ እዚ እቲ ኤምባሲ እዩ ብመንገዲ ኤምባሲ ከዓ ማሕበራት ከዓ ኮማዊ ትካላት ዝበሃል ወይ ከዓኒ ማሕበረ ኮማ ዝበሃል ኣሎ እዚ ማሕበረ ኮም እዚ ናይቲ ስርዓት መሳርሒ መቆፃፀሪ ናይ ኤርትራውያን ዘጋታት እዩ ኣብተን ሃገራት ክምዝገቡ ከሎ እንታይ እንታይ ድምዝገቡ ንሕና ናይቲ ኮሚኒቲ በቃ በዓላቶም ተም ኤርትራውያን ከምዚ ኮሚኒቲ ኮይና ተመዝጊብና እዮም ዝብሉ ግን ኣካል ናይቲ ስርዓት እዮም ዘይሕጋዊ መንገዲ ሪሌሽንሺፕ ኣለዎም ሕጂ እዚ ኣብ ሺካጎ ዝረኣናዮ ንሱ እዩ ማለት እዩ እቲ ኤምባሲ ሙሉእ ነቲ ማሕበረኮም ይቆፃፀር እዩ ኣብቲ ናይ መንግስቲ ኣሜሪካ ክምዝገብ ከሎ ግን ከም ነፃ ኣካል ዘይ መንግስታዊ ትካል ኮይኑ እዩ ዝምዝገብ ነዚ ከዓ ንሕና ከም ድሌት ፍትሒ ኣፅኒዕና መርትዖታት ኣኪብና ናብ ቤት ፍርዲ ወሲድና ጠጠው ክነብሎ ይግባአና ንስርዓት እንታይ እዩ ዝገብር እቲ ማሕበረኮም ወይ ከዓ እቲ ስርዓት ብመንገዲ እቲ ማሕበረኮም ኣድገር ተቐዳመይተን ነቶም ጊላታት መቆፃፀር እዩ እንታይ በቲ ማሕበረኮም ገይሩ ዘይውዳእ ፌስቲቫል ኣሎ ዘይውዳእ ኣኼባታት ኣሎ ዘይውዳእ ሃገራውያን በዓላት ኣሎ 24 ጉንበት 20 ሰነ ሓደ መስከረም ናይ ፈንቅል ካብኡ ሓሊፍካ ድራር ተጋልቲ ናይ ደቅ ካብ ብዙ ሓደ ኣብ ወርሒ ሓደ ወይ ክልተ ኣኼባ ጌርካ ነቶም ጊላታት ናትካ ትቋፃፀር ማለት እዩ ኣብ ርእሲ ይኸኒ ነፍሲ ወከፍ ማለት እቶም ጊላታትካ ኸኒ ገንዘቦም እንዳመጅረትካ ኸኣኒ ዋጋ ዘይብሎም ተትርፎም ከምዚ ዓይነት ምዝመዛ ኣብ ልዕሊ ዜጋታት ተራእዩ ይፈልጥኒ ሕጂ እቶም ዝምዝመት ዘሎ ምርጮም እዩ ፈትዮም እዮም ዝገብሮ ዘሎ ብጣዕሚ ከዓ ይሕዝኑካ ክሳብ ክንደይ ሲ ሰነፋት ደናቁር ምዃኖም እዩ ዘርእየካ ሰሪሕካ ንዓማፅ ስርዓት ትህብ ነቲ ገበነኛ ስርዓት ንሳቶም እውን ኣካል ትገበን ይኾኑ ማለት እዩ ምክንያቱ ንሶም ብዘዋፅዎ ገንዘብ ኣብ ኤርትራ ዘሎ ህዝብና ድጭፍለቕ ዘሎ ድርግቕ ዘሎ ፈቆዶ ኩናት ንኤርትራዊ መንእሰይ ዘእትዎ ዘሎ ኣብ ካልእቲ ማሕበረኮም ድሕር ዳ ኮይንካ በታ ነዋሕ ገመድ ምስ ተኣሰርካ ፍሕት ኢልካ ንኸይትወፅእ ልክ ከምዚ ኣብ ኤርትራ ብክቦ እንድሕዝዎ ነዞም ኣብ ደገ ዘለዉ ከዓ ተመሳሳሊ መንገዲ እዮም ድሕዝዎ እንታኮንካ ኣኼባ ደይ መፃኻ ኣብ ዝሓለፈ 500 ጥራይ ዋፂኻ ኩሉ ሰብ ሸሽሕ ከውፅእ ከሎ ከምዚ ኢልካ ፌስቲቫል ኣይሳተፍካን ከምዚ ኢልካ ኣብቲ ናይዞም ኣኼባ ይነበርካን ኣብ ድራር ተጋልቲ ጉቡእ ካይገበርካን በቃ ባርነት እኮ እዚ ኣብ ሃገራት ምዕራብ መፅኦም ኣብቲ ሙሉእ ናፅነት ዘለዎ መፅኦም ሲ ኣብ ባርነት እዮም ዝነብሩ ዞም ኤርትራውያን እዚኣቶም ኢሳያስ ነብሱ ሓራ ገይርዋ እዩ ኣብ ኤርትራ ከይዱ ሞት ርኡ ምስ ወፅአ ሕጂ ሓራ ኮይኑ በቃ ከማና ይነብር ኣሎ ግን ንሱ እውን ክሳብ ክንደይ ኣብቲ ምስኦም ዝነበረ ሲ ክሳብ ክንደይ ዋጋ ከም ዝኸፈለ ንሱ ጥራይ ዝፈልጦ እቶም ኣብ ትሕቲኦም ዘለዎ ኸነ እቶም ስነጥዋይ ንገዛርሱ ብመንገዲ ማሕበረኮማት ይኣስርዎም ማለት እዮም ሕጂ ሓደ ካብቲ ኣዝዩ ንዓይ ኣዝዩ ዘሕዝነኒ ማለት እዩ ፅባሕ ንጎውን ማለት እዩ እዞም ሕጂ ንሕና ስነጥዋይን ኢሎም ነቲ ስርዓት ዘገልግልዎ ኣብቲ ናይቲ ማሕበረኮም ዕግሽግሽ ዝብሉ ኣብቲ ናይቲ ኤምባሲ ዕግሽግሽ ዝብሉ ፅባሕ ንጎ ልክዕ ከምቲ ኤርትራ ዘሎ ስርዓት ብገበን ክሕተት እዮም ምክንያቱ ነቲ ስርዓት መሳርሒ ኮይኖም ሓደ ነቶም ኣብ ትሕቲ ስርዓት ዘለዉ ጊላታት እንታይ ይገብሮም ኣሎ ማለት እዮም ኣካል ናይቲ ፕሮፓጋንዳ ኮይኖም ስለ ዝሰርሑ ዘለዉ ንኸይወፁ ይገብሮም ልዕሊ ኩሉ ኸኒ ኩሉ እቲ ኣብ ደገ ዝግበር ንጥፈታት ናታቶም ኢድ ስለ ዘለዎ ሕጂ እቶም ስነጥባውያን ንገዛርሶም ልክዕ ከምቶም ታራ ህዝቢ ንሶም እውን ብገመድ ተኣስሩ እዮም እንድሕር ደኣ ሕቶ ክትሓትት ጀሚርካ ከምዚ ኢሳያስ ደበሳይ ኣብ ደገ ምስ ሓተተ እዩ ዝኩሉ ሽግር መፅዩ ምክንያቱ ናፅነቱ ኣብ ደገ ከሎ ክእውጅ ምስ ጀመረ እቶም ሰበስልጣናት ናይ ስርዓት ኣይፈትዋን እዮም እቶም ኣብ ኤምባሲታት እቶም ኣብ ማሕበረኮማት ዝነጥፉ ኣይፈትዋን እዮም ኢሳያስ ብኸማ እዩ ምስኣቶም ተባኢሱ ምክንያቱ ሕቶ ክሓትት ጀሚሩ ኣብ ደገ ከሎ ተቃውሞ ክርኢ ጀሚሩ ኣብ ውሽጢ ዓዲ ምስኣተወ ከዓኒ በል ንሕና መን ምዃንና ክንርእየካ ኢሎም ከዓኒ ሂወቱ በቃ ሪዩስ በቃ ካብ ኣፍ ደገ ሞት ተመሊሱ ማለት እዩ ሕጂ ንኢሳያስ መምሃር እዮም ክገብርዎ ሓሲቦም ንኢሳያስ ደበሳይ እንድሕር ደኣ ከም ኢሳያስ ደበሳይ እንድሕር ደኣ ሓፍሓፍ ኢልኩም እንድሕር ደኣ ዝበልናኩም እንድሕር ደኣ ዘይገርኩም እንድሕር ደኣ ሕቶታት ሓቲትኩም ኣብ ኤርትራ ምስ ከድኩም ኣብ ጉድጓድ ኢና ነእትወኩም እዛ ናይ ኢሳያስ ዝገበርዋ ንኩሎም ቶም ስነጥባውያን መልእኽቲ እያ ነይራ
برجز كاني نيسياس وان اتوم عبد جزلو سنة وانون مسي إمباسي تحبابي رومن نتي ناتو نعو نمخساس تتصاوت وترى أب وانو تجلسي مالتي سلازي اتي محبركم اتوم سنة وان زيهم كلهم مسارح ملكيهم نتوم سنة وان نجز أسم تام نجورو ندحر أخا مسمر كوسو جميرهم تاي جورهم أبتانا يتمزل لنا بعد أي ساتفني أنا 24 قمت أي ساتفني خا أب ناي مسكرم حدا توجير كالخ عم مدرخ هاي تديبني خا بفرحي أم زنورو تم سنة وان زقابي هير زهابهم مويا تالنت خلو أب هاجرات معراب مسيهم سني بفرحي نور خابز زغفق نجر كل يكلني خابز زغفق جيرانات كله أي كلني سب ود سبسي مجمرة نفس يزونا زوم سوازياتهم جينا نفسهم خونن يكونهم كاو حالفهم كاني مسارحة بعلوك سرعات يخونوا مالتي لازم إزي يزقبر دلوتي إمباس إزي يتقبر دلوتي محبركم تقول له زقبرو دلو خازي حقاوي حجي عبز محبركم عز إكب جنزب كل مالتي درار تقال تبهي إكب جنزب بكاش ناب إمباسي خير ناي كانسر مسارح مش انت بهاي الجنزب إكب أكيد كان ناب إمباسي يركب إذا قول له إكب جنزب صعب يقبرني 100 شحي تواتي خلتي 100 شحي ديو بقى بكاش إن حرات محال فوهن كانت ماتي قولوا عز هذا زي حقاوي وكان نبلشوا الناس تقالعين كندي تأكيبو ما نابصحيو بخمي بصحيو أبي بصحيو إذا تعد بحال صعب يلن إذا صعب سلسحة أب شيكاغو نتي صعب زحاتته تعال بارا زبولو مالتي مهنيات خدحاتت سلازي بالك إذا قا حقاوي يكونن ماني لاوندرين يزبحال بأمريكا ገንዘብ እንድሕር ብካሽ ካብ ሓደ ናብ ሓደ ተሰጋግራ ኣለኻ ማኒ ላውንድሪ ወይ ከዓ ሕፅቦ ይበሃል ንሕና ግን ነዚ ጠጠው ክነብሉ ኣይከኣልናን ዘለና እንታይ ኢና ክንገብር ነዚ ጠጠው ክነብል ዘይክኢልና ሲ ብኸመይ መንገዲ ኢና ንስርዓት ግደፍ ክንስዕሮ በቃ እዚ እኮ ኣብ ቅድሚ ዓይንና ዝፍፀም ደሎ ዘይሕጋዊ ስራሕ ኮይኑ ፈልጦ ኢና እቲ ስርዓት ሕጋዊ ከም ዘይኮነ ብልሽው ከም ዝኾነ ናይ ስርቂ ስርዓት ከም ዝኾነ ናይ ገንዘብ ምጥፍፋእ ስርዓት ከም ዝኾነ እዚ ኩሉ እንዳፈለጥና ነዚ ግን ክንገብር ኣይከኣልናን ከም ደለይ ትፍትሒ ነፍስና ክንሓክኽ ክንክእል ኣለና ኣብ ቅድሚ ዓይንና ገበናት ይፍፀም ኣሎ ሕጂ እውን ማያ ይሓለፎን እዚ ኢሳያስ ደበሳይ ጽሒፍዎ ዘሎ ንዓና ናይ ደወል ቃጭል እዩ ክንባራበር ከም ዘለና እንታይ እንሰርሓ ዘለዋ ዘን ማሕበረኮማት እንታይ ዓይነት ዝምድና እዩ ዘለዎን ምስ ኤምባሲ እዚ ኩሉ እዘን ማሕበረኮማት ማለት ምስ ኤምባሲ ክሰርሓ ከሎ ወኪል ናይ ስርዓት ኮይነን ግን ኣብ ኣሜሪካ ዝኾነ ይኹን ውልቀ ሰብ ይኹን ትካል ይኹን ንመንግስቲ ወኪሉ ክሰርሕ እንድሕር ደኣ ኮይኑ ኣብቲ ናይ ፍትሒ ዲፓርትመንት ማለት ጃስቲስ ዲፓርትመንት ክምዝገብ ክኽእል ኣለዎ ፋራ ዝበሃል ኣሎ ፎሬን ሬጅስትሬሽን ኣክት ዝበሃል ኣሎ ንዕኡ ክትምዝገብ ክትክእል ኣለካ ብወግዒ ኣነ ንመንግስቲ ኤርትራ ወኪል እየ ዝሰርሕ ኢልካ ክትምዝገብ ክትክእል ኣለካ ከምኡ ከይገበርካ ትሰርሕ እንድሕር ደኣ ኮይንካ ሕጋዊ ይኮነን ብኣሽሓት ክትቅፅዓ ትኽእል ኢኻ ክትእሰር ትኽእል ኢኻ እዞም ኩለን ኤምባሲታት ከዓ ማለት እዩ ኣብቲ ብፋራ ዝፍለጥ ወይ ከዓ ፎሬን ሬጅስትሬሽን ኣክት ዝበሃል ሬጅስተርድ ኣይኮናን ንሕና ተድልየና ነገር ሲምፕል እየ እተን ማሕበረኮማት ምስቲ ኤምባሲ ወይ ከዓ ኣብ ትሕቲ ኤምባሲ ይሰርሓ ከም ዘለዋ ኮኔክት ምግባር እያ ታዶት ኮኔክት ምግባር መርትዖታት መካብ እዚአን መርትዖታት ኣኪብካ ክስ ምስራት እዩ ንድሕር ደኣ ከምኡ ጌርካ ንሕና ዘይኮንና ባዕሉ እቲ ሚኒስትሪ ፍትሒ ተገብር ኢንቨስቲጌት ገብር ክጅምር እዩ እዚኣቶም ነቲ ስርዓት ወኪሎም ዝሰርሑ ተኮይኖም ስለምንታይ ኣብቲ ፎሬን ሬጅስትሬሽን ኣክት ዝበሃል ዘይተመዝገቡ ብሕሪኡ እቲ ምፅራይ ምስ መፀ እቲ ምርመራ ምስ መፀ ኩሉ እቲ ጉድ ክወፅእ ምዃን ዘጠራጥር ኣይኮነን እዚ ኢና ክንገብር ዘይከኣልና ዘለና ኣብ ቅድሚ ዓይንና ገበናት እንዳተፈፀመ ነዚ ገበናት እዚ ክነቃልዑ ኣይከኣልናን ኣለና ዓብ ድኽመት ኣለና ከም ደለይቲ ፍትሒ ካብኡ ሓሊፉ እዚ ኩሉ ኣብ ሕቡራት መንግስታት ኣሜሪካ ኣብ መላእ ዓለም ዝግበር ዘሎ ናይ ሓዋላ ገንዘብ ብመንገዲ ኤምባሲታት ናይ ስርዓት ህግደፍ ወይ እውን ንሳቶም ብዘዋፈርዎም እዩ ዝካየድ ንሕና ንርህፅ $100 ሰይድና $9 ስርዓት ይወስዶ እቲ ገንዘብ ይሕፀብ ማኒ ላውንድሪ ንግበር ነዚ እውን ጠጠው ክነብል ኣይከኣልናን ዘለና ብዙሓደ እቲ ንሕና ንሰዶ ገንዘብ በቲ ዝግብኦ ዓቐን ናብ ስድራና ንክበፅሕ ከማን ክንቃለስ ይግባአና ሕጋዊ መንገዲ
ብዙ واحد ኣብ ሰዓት እዚ ሓንቲ $100 ኣብ ኤርትራ ኸይዳ ማለት እዩ ብዙ واحد ክንደይ ክሽረፍ ዝግባእ 140 150 ናቐፋ ክሽረፍ ዝግባእ 15 ናቐፋ ክሽረፍ ዘላ ስለዚ ሕጋውያን ናይ ሸርፊ መንገዲ ኣብ ኤርትራ ከም ዝህሉ ብምግባር ነዚ እውን ማለት እዩ ኣብ ልዕሊ ስርዓት ፀቕጢ ብምግባር ነቲ ዘይሕጋዊ ንጥፈታት ናይ ስርዓት ነቲ ዘይሕጋዊ ናይ ሓዋላ መንገዲ ናይ ስርዓት ብምቅላዕ ክንገብሮ ንኽእል ኢና ሕራይ እቲ ሓዋላ ጠጠው ከይነብሎ ስድራ ቤትና ከይጠምዩ ከይሞቱ ግን ነቲ ዘይሕጋዊ ናይ ሓዋላ መንገዲ ጠጠው እንተቢልናዮ እውን ገለ ፍታሕ ክነምፅእ ንኽእልና ነዚ እውን ክንገብር ኣይከኣልናን ዘለና ንሱ ስለ ዝኾነ እቶም ኤምባሲታት እቶም ቆንስላት እቶም ማሕበረ ኮማት ከም ድላዮም ዕንድሩ ኣለዎም ንዓና ከፋርሑና ተገምጢሎም ኮር ተገምጠል እዩ ዘይሕጋውያን ሰባት ክንሶም ዘይሕጋዊ ስራሕ እንዳሰርሑ እዚ ኩሉ ነገር እንዳገበሩ ከለዎስ ተገምጢሎም ንዓና የፋርሑና ንዓና የኸስና እዚ ሕምቀት ናይ ደለይት ፍርሒ ተራይ ዘንፀባርቕ ናትና ድኻም እዩ ዘንፀባርቕ ሕጂ እውን ኣካይዳና ክንዕርኽ ክንክእል ኣለና መንገድና ክነስተኻኽል ክንክእል ኣለና ቅድሚ 3000 ደሎ ኣብ ዓድኻ ኣሎ ዘሎ ስርዓት ናብኡ ኢድና ቅድሚ ምጥዋጥና ነዞም ኣብዚ ምሳና ዘለዉ ናብኣቶም ኢድና ክነዋጣውጥ ክንክእል ኣለና ንዓቶም ጠጠው ክነብሎም ክንክእል ኣለና ንዓቶም ኣብ ሕጊ ክነቕርቦም ክንክእል ኣለና እንድሕር ደኣ ከምኡ ጌርና ኢና ነቲ ብኤርትራ ዘሎ ስርዓት ክንስዕሮ ንኽእል ካልእ ኣብ ደገ ኮይኖም ማለት እዮም ብመንገዲ እቲ ማሕበረ ኮማት ይኹን ከምኡ ከዓኒ በቲ ኤምባሲ እንዳተመወሉ ኣብ ማሕበራዊ ሜድያ ኣንጻር ህዝብን ሃገርን 24 ሰዓት ዝሰርሑ ዘሎ ከምኡውን ማለት እዩ ንጡፋት ኣባላት ናይ ስርዓት ኮይኖም ማለት እዮም ኣስመራ ኣትዮም ኣብ ኤርትራ ከይዶም ፈቆዶ ግንባራት ካላሽን ተሸኪሞም ፈቆዶ ሰዋ ኩሉ ክገብሩ እንዳረኣና እዮም ነዚኣቶም እውን ጠጠው ክነብል ኣይከኣልናን ዘለና እዞም ኩሎም ካብ ወፃኢ ማለት እዩ ካብ ኣሜሪካ ክኾኑ ይኽእል ካብ ኤውሮጳ ይኹን ናብ ኤርትራ ዝኣትዉ ዘለዉ ንሕና ኣብ ኤርትራ ዘሎ ስርዓት ክቐትለና ክኣስረና ስለ ዝኾነ ኢሎም ፖለቲካዊ ዕቑባ ሓቲቶም ፖለቲካዊ ዕቑባ ዝተዋህቦም እዩ ስለዚ ከምኡ ክብሉ ከለዉ ናይ ሓሶት ፖለቲካዊ ዕቑባ እዩ ነይሩ ነዚ ኸማን ነዚ ናይ ሓሶት ፖለቲካዊ ዕቑባ ዝረኸቡ ንዓዓቶም እውን ኣብ ቅድሚ ሕጊ ክነቕርቦም ኣይከኣልና ፀገም የለን እንድሕር ደኣ እቲ ብኤርትራ ዘሎ ከምቲ ዝብልዎ ኮይኖም ዓድና ህዝብና መንግስትና ብፍላይ ከዓ መንግስትና ዝብሉ ዝኣምኑ ነስርዓት ድሕግዞት ኮይኖም ፀገም የለን ክነብሩ ክነፍቅደሎም ክንክእል ዓዶም ክኸዱ ክንሕግዞም ክንክእል ኣለና ነዚ እውን ክንገብር ኣይከኣልናን ዘለና እዞም ኩሎም ኣብ ደገ ኮይኖም ብሓሶት ፖለቲካዊ ዕቑባ ዝረኸቡ ኣብ ቅድሚ ሕጊ ቀሪብና ናብ ኢሚግሬሽናት ጥርዓን ብምቕራብ መርትዖታትና ብምእካብ ዓዶም ከም ዝምለሱ ኣብነት ነቶም ካልኦት እውን ክንገብሮም ይግባአና ከምኡ እንተንገብር እዛ ኩላ ተውደኽድኽ ደላ እዛ ኩላ ኣብ ፍቆዶ ጓይላ እዛ ኩላ መሳርሒ ናይ ስርዓት ትኸውን ደላ ብኣፍ ደገ ናይቲ ስርዓት ብኣፍ ደገ ኤምባሲ እውን ኣይሓልፉን እዮም ስለዚ ንሕና ከም ደለይት ፍትሒ ብዙሕ ይጎድለና ኣሎ ብዙሕ ክንገብሮ ዝግባአና ኣይንገብር ኢና ዘለና ሕጂ እዚ ኢሳያስ ደበሳይ ፅሒፍዎ ዘሎ ንዓና ክንሓስብ ክገብረና ክኽእል ኣለዎ ምክንያቱ እቲ ግዕዝይና ሕጂ ተስፋ ይገብር ክውስኽ ይብል ኣሎ ኢሳያስ ዝያዳ ብዛዕባ ኣብ ካልእ ቆንስላዊ ቤት ፅሕፈት ይኹን ኣብ ካልእ ማሕበረ ኮማት ዘሎ ጉዕዝያ ሰራሓ ብልሽውናን ካልእን ክዛረብ ማለት እዩ ግን ናቱ ምዝራብ እውን ኣየድልኒ ንሕና ዕዮ ገዛና ክንገብር ክንክእል ኣለና ነዚ ኩሉ ዘይሕጋዊ ንጥፈታት ሓንቲ እኳ ካብዘን ኩለንሲ ነቲ ስርዓት እንታይ ክንገብሮ ክንክእል ኣለና ቻሌንጅ ክንገብሮ ክንክእል ኣለና ካብኡ ተረፈ ግን በቃ ከም ሓደ ሕጋዊ ወኪል ናይ መንግስቲ ከም ሓደ ሕጋዊ ማሕበረኮም ከም ሓደ ሕጋዊ ገንዘባት ተሓላላፊ እንዳሰርሐ ክንሪኦ ከለና በቃ ንሕና ከዓ ንስቕ ኢልና ሓደ ግዜ እውን ኣካል ናይቲ ዝገብሮ ዘሎ ምክንያቱ ኣብኣቶም ከድና ገንዘብና ንሕወል ገለገለና እውን ኣብቲ ኤምባሲ ከድና 200 ንኸፍል እውን ኣይንስኣየና ስለዚ ነቲ ክንስዕሮ እንደሊ ዘለና ነቲ ንዓና ስድራ ቤትናን ኣብ ዓድና ንክንፋነቐል ጌርና ዘሎ ተዛዋር ናቱ መሳርሒ ንኸውን ኣለና ማለት እዩ ሕጂ እውን እዘን ኤምባሲታት እዘን ቆንስላት እዘን ማሕበረ ኮማት እቶም ንዑ ዘገልግልዎ ዘሎ ስነ ጥበባውያን እዚኦም ኩሎም ዘይሕጋውያን ስለ ዝኾኑ እዚኦም ኩሎም ኣንጻር ሃገርን ህዝብን ጠጠው ዝበሉ ስለ ዝኾኑ እዚኦም ኩሎም ማለት እዩ ነቲ ኣብ ሃገርና ወሪዱ ዘሎ መከራ ኣደራዕ ግፍዒ ተሓተቲ ስለ ዝኾኑ
خنقالوسوم ኣለና ክንስዕሮም ክንክእል ኣለና ድሕርዳ ኣብ ዳያስፖራ ሲዒርናዮም ኣብ ውሽጢ ዓዲ ኸ ነስርዓት ክንስዕሮ ፀገማ ይህልወናኒ ካብኡ ተረፈ ግን ነዚ ዳያስፖራ ዘሎ ሓይሊ ከይሰዓርና ነቲ ውሽጢ ዓዲ ዘሎ ሓይሊ ክንስዕሮ ማለት ብጣዕሚ ከቢድ እዩ ስለዚ ሕጂ እውን ንኹላቶም ብፍላይ ከዓ ነቶም ፖለቲካውያን ሓይልታት ብርጌድ ንሓመዱ ክኾን ይኽእል ይኣክል ክኾን ይኽእል ብሩህ መጻኢ ፈልሲ ኩሉ ማለት እዩ ከምኡውን ናይ ሕጊ ክኢላታት ሰብ ሞያ ኣተኩሮ ክንህቦ ክንክእል ኣለና እዚ ኣብ ቅድሚ ዓይንና ዝፍፀም ደሎ ዘይሕጋዊ ስራሕ በቃ ሓደ ሰብሲ ኣብዚ ሰብ ክቐትል እንዳርኣኻዮሲ እንድሕር ኣረጊፅካ ትሓልፍ ኮንካ በቃ ንሓደ ገበነኛ ናፃ ትገብሮ ኣለካ ማለት እዩ ከምኡ ኮይኖም ዝገብሩ ደሎ ንሪኦ እዞም ሰባት እዚኣቶም ኣብዚ ዘለና ስደት መፅኦም እንታይ ይገብሩና ኣለዉ ክቋፃፀሩና ፍትኑ ኣለዉ ትራንስናሽናል ሪፕሬሽን ኣብ ልዕልና ጭኮና ምፍርራሕ ተሃዲድ ክሳብ ናይ ሞት ምፍራሕ ይገብሩ ኣለዉ ኣብ ቅድሚ ዓይንና ማኒ ላውንደሪንግ ክገብሩ ንዕዘብ ኣለና ኣብዚ ዝዓቢ ነገር ኩሉ ኣይክእልን እዩ ስለዚ ነዚ ነገር እዚ ጭብጥታት ኣኪብና ኣንጻርቲ ኤምባሲ ኣንጻርቲ ቆንስላ ቤት ፅሕፈት ኣንጻርቲ ኮማዊ ቤት ፅሕፈታት ክንሰርሕ ክንክእል ኣለና እዚ እንድሕር ደኣ ጌርና እቲ ቃልስና እውን ንቕድሚት ክንደፍኦ ንኽእልና ኢለ ዝኣምን ኣብ መወዳእታ ደጊመ ንኢሳያስ ደበሳይ ነቲ ዝገብሮ ዘሎ ኣንጻር እቲ ስርዓት ብፍላይ ከዓኒ ነቲ ኩሉ ዝመፆ ዘሎ ተፃብኦታት ካብ ስርዓት ይኹን ዋላ እውን ካብዞም ደለይቲ ፍትሒ ማለት እዩ ምክንያቱ በቲ ቅድሚ ሕጂ ዝነበሮ ኣበርክቶ ነዚ ኩሉ በዲሁ ተፃዊሩ ተደጋጋሚ ብዛዕባ እቲ ዝፈልጦ ዝሪኦ ይፅሕፍ ኣሎ ክተባብዖ ደሊ ክቕፅሎ ኣብ መወዳእታ ከዓኒ ካብዚ ዘለዎን ላዕሊ ነቲ ስርዓት ማለት እዩ ኣብቲ ናይ ደለይቲ ፍትሒ እውን ተፀንቢሩ እጃሙ ከም ዘበርክተ ኣነ ኣይጠራጠርኒ ቀፅሎ ይብሎን ኢሳያስ ንሕና ከም ደለይቲ ፍትሒ ከዓኒ ሕጂ ማይ ሓለፎን ደሎ ሕጂ እውን ታራና ንውፃእ ይብል ማለት እዩ ሎም መዓል ዘዳለኹ መደብ ኣብዚ ዛዚመ ኣለኹ ዝመፅ ዘሎ ሰም ባህሊ ትሕሳን ረሃብና ክሳብ ሽዑ ሰናይ ከነ ቴንክ ዩ ሳተላይት ቴሌቪዥን RPM ምስ ህዝቢ እህምህን ንምባልን ናብ ዝቕፅል መድረኽ ንምስጋርን ናብ 13 ከተማታት ኣሜሪካን ካናዳን ካብ ማርች 1 ጀሚራ ዑደት ክትገብር እያ በዚ መሰረት ደንቨር ማርች 1 ዳላስ ማርች 2 ቤይ ኤርያ ማርች 8 ሲያትል ማርች 9 አትላንታ ማርች 15 ቻርሎት ማርች 16 ኢንዲያናፖሊስ ማርች 22 ዊኒፔግ ማርች 29 ሚኒያፖሊስ ማርች 30 ኤድመንተን April 5 ካልጋሪ April 6 ቶሮንቶ April 12 ኣብ መወዳእታ ድማ ዋሽንግተን ዲሲ April 13 ኣብዚ ናይ ህምህን ዘተ ናይ ህዝቢ ሕቶ ክንምልስን ሓሳባት ክንሰምዕን ኢና ኣብ መወዳእታኡ ድማ ህዝቢ ብተሳትፍኡ ዋንነቱ ኣብ ትካል RPM ከራግጽ ክንጽበይና ሳተላይት ቴሌቪዥን RPM